ሰላም ብሩኻት ህዝቢ እግዚኣብሔር፣ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላምን ምሕረትን እምነትን ፍቕርን ኣብ ልዕሊ ነፍሲ ወከፍና ይብዛሕ። እግዚኣብሔር ሰናይ እዩ፣ ምሕረቱ ድማ ብዙሕ እዩ እሞ ንኣምላኽ ክብሪ ይኹኖ። እምበኣር ኣገልግሎትና ክንጅምር፣ ኣርእስትና ምስጢራት ኣምላኽ ኣብ ሓድሽ ኪዳን ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ምስጢራት ኣምላኽ ኣብ ሓድሽ ኪዳን ምስጢር ዝብል ቃል ተደጋጊሙ ንረኽቦ ኢና። ኣብ ሮሜ ምዕራፍ 11፣ ኣብ ሮሜ ምዕራፍ 16፣ ኣብ ቀዳማይ ቆሮንጦስ ምዕራፍ 2፣ ኣብ ኤፌሶን ምዕራፍ 3፣ ኣብ ዝተፈላለየ ጽሑፋት ናይ ሓድሽ ኪዳን ብተወሳኺ ተገሊጹ ኣሎ። ኣብ ቆሎሴ እውን ንረኽቦ ኢና። እዚ ምስጢር ኢልዎ ዘሎ ሕጂ ምስጢር ስለ ዝኾነ ኣይኮነን። ተገልጸ ምስጢር እዩ እሞ፣ እዚ ምስጢር እዚ እንታይ ኮን ይኸውን? እግዚኣብሔር ክምህረና ክንጽሊ ኢና። ኣቦ፣ ነመስግነካ ኣለና። እቲ ንዘመናት ተሰዊሩ ዝነበረ ምስጢር ብክርስቶስ የሱስ ንዓይን ንኣሕዋተይን ስለ ዝገለጽካልና፣ ሃብቲ ክብሩ ብክርስቶስ የሱስ፣ ማእለያ ዘይብሉ ጸጋ ብክርስቶስ የሱስ፣ ቤተ ክርስቲያን ብክርስቶስ የሱስ ዝገለጽካዮ ዘገርም ናይ ዘለኣለም ምኽርኻ ንዓይን ንኣሕዋተይን ኣዝዩ ዓቢ ካብ ምዃኑ እተላዕለ ብኡ ክንሕጎስ ባህ ከኣ ክብለናስ፣ ሎሚ ብቅዱስ ቃልካ ምሉእ ብርሃን ክትበና ንጽሊ ኣለና። ወብሩኽ መንፈስ ቅዱስ መሃረና። በቲ ዘስተምህር ጽቡቕ መንፈስካ ናብ ኩሉ ሓቂ ኣብጽሓና። እግዚኣብሔር ኣቦ፣ ንዛረቦ ዘበለ ኣብ ኣሕዋተይ ኣብ መንፈሶም ኣትዩ፣ ኣብ ኣእምሮኦም ተሰኺዑ፣ ኣብ ልቦም ተሰቒሩ ንበረኸት ክኾኖም፣ ሰምዕ ዘበለ ኩሉ በዚ ቃል እዚ ክባረኽ ይልምን ኣለኹ። እዚ መን ጽቡቕ ፍቓድካ ስለ ትገብሮ ድማ የመስግነካ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብሽም የሱስ ክርስቶስ ክብሪ ኩሉ ንዓኻ ይኹን። ኣሜን። እግዚኣብሔር ይመስገን። መበገሲ ጽሑፍና ኣብ ኤፌሶን ምዕራፍ 3 ከምቲ ዝጠቐስክዎ ከንብብ እየ። ኣብ ሳልሳይ ምዕራፍ ተደጋጊሙ ምስጢር ምስጢር እናበለ ሃዋርያ ጳውሎስ ኣብ ቤት ማእሰርቲ ኮይኑ ንሰብ ኤፌሶን ኣብ ዝጸሓፈሎም ተዛሪቡ ኣሎ። እስከ ካብ 1 ስጋዕ 11 ከንብቦ እሞ ምስትውዓል ክትረኽቡ ምእንቲ። ስለዚ ኣነ ጳውሎስ ኢሉ፣ ምእንተኻትኩም ኣህዛብ ናይ የሱስ ክርስቶስ እሱር ኢሉ። ስለዚ ኢልካ ኣይትጅምርን ኢኻ እሞ ብዛዕባ እታ ማሕበር ኣምላኽ ከመይ ኢላ ከም ዝቖመትን መሕደሪኡ ከም ዝኾነትን ምስ ተዛረበ እዩ። ኣብዚ ካልኣይ ምዕራፍ ምስ ተዛረበ እዩ ናብ ሳልሳይ ምዕራፍ ሰጊሩ። ስለዚ ኣነ ጳውሎስ ኢሉ ምእንተኻትኩም ኣህዛብ፣ ኣህዛብ እዮም ሰብ ኤፌሶን፣ ኣይሁድ፣ ኣህዛብ ኣይሁድ፣ ኣይሁድ ህዝቢ ይበሃሉ ኣብ መጽሓፍ ቅዱስ። ኣህዛብ ድማ ወጻኢ ካብ ኣይሁድ ዘለዉ እዮም እሞ ህዝብን ኣህዛብን። ስለዚ ኣገልጋሊ ናይ ኣህዛብ ክኸውን ኣምላኽ ንጳውሎስ ልኢኽዎ እዩ እሞ ቀደም ኣሕጺረ ከም ዝጸሓፍኩ ኢልዎም። እቲ ምስጢር ከመይ ኣቢሉ ብራእይ ከም ዘፍለጠኒ ብዛዕባ እቲ ስሌኻትኩም እተዋህበኒ መጋቢነት ጸጋ ኣምላኽ ሰሚዕኩምዎ እንተኾይንኩምሲ ምስ ኣንበብኩምዎ ነቲ ኣብ ምስጢር ክርስቶስ ዘሎኒ ፍልጠት ከተስተውዕልዎ ይኾነልኩም እዩ። ምስጢር ክልተ ግዜ ጠቒስዎ፣ ሰሚዕኩምዎ ክትኮኑ ተስፋ ይገብር። ብራእይ፣ ነቲ ምስጢር ብራእይ ከመይ ኣቢሉ ብራእይ ከም ዘፍለጠኒ ኢሉ፣ ነቲ ኣብ ምስጢር ክርስቶስ ዘሎኒ ፍልጠት ከኣ ኢሉ ከተስተውዕልዎ ይኾነልኩም ኢሉ። ከምቲ እዚ ሕጂ ነቶም ቅዱሳን ሃዋርያቱ ነቢያቱ ብመንፈስ እተገልጸሎም ኮይኑ ኣብቶም ካልኦት ወለዶ ንደቂ ኣዳም ኣይተፈልጠን። ማለት ኣህዛብሲ መዋርስቲ ሓደ ስጋ፣ ብወንጌል እውን ኣብ የሱስ ክርስቶስ መማቐልቲ ተስፋ፣ ከም ዝኾኑ፣ ኣነ ከም ግብሪ ሓይሊ፣ ከምቲ እተዋህበኒ ውህበት ጸጋ ኣምላኽ፣ ኣገልጋሊ ወንጌል ኮንኩ። ንኣይ ካብ ኩሎም ቅዱሳን ለጠቕ ንዝብል፣ እቲ ዘይምርመር ሃብቲ ክርስቶስ ነህዛብ ክሰብኽ፣ ንዓኻትኩም ማለት እዩ፣ ነቶም ኣህዛብ ሰብ ኤፌሶን፣ ምስኣቶም እውን ካልኦት። እዚ ጸጋ እዚ ተዋህበኒ ኢሉ ሳልሳይ ግዜ ምስጢር ክብል ከሎ ንርኢ። እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነት እውን ከመይ ምዃኑ ንኹሎም ከብርሃሎም ተዋህበኒ። ኣምላኽ እታ ብዙሕ ዝዓይነታ ጥበቡ ሕጂ በታ ማሕበር ገይሩ ነቶም ኣብ ሰማያት ዘለዉ ሽመታትን ስልጣናትን ምእንቲ ከፍልጦም፣ ከምቲ ብክርስቶስ የሱስ ጎይታና ዝገበሮ ናይ ዘለኣለም ምኽሩ ክብል ከሎ ንርኢ። እንታይ እዩ እዚ ምስጢር እዚ? እንታይ እዩ ብራእይ ንጳውሎስ ዘፍለጦ ወይ ዝገለጸሉ? ነቶም ካልኦት ሃዋርያትን ነቢያትን ከኣ ንጳውሎስ ጥራይ ዘይኮነ ዝገለጸሎም። ንኣብነት ንጴጥሮስ ኣብ ግብሪ ሃዋርያት ምዕራፍ 10 ገሊጹሉ ኣሎ እቲ ምስጢር። ክምሳሕ ኢሉ ኣብ ላዕሊ ደርቢ ምስ ደየበ፣ ምሳሕ ክሳዕ ዘዳለውሉ ይጽሊ ነይሩ እሞ ተመሲጡ። ሓደ ነጸላ ዘርጊሑ እግዚኣብሔር ድማ ብዙሓት ክብልዑ ንሓደ ኣይሁዳዊ ዘይተገብኦ ሓሪድካ ብላዕ ክብሎ ከሎ፣ ኣነ በሊዐ ኣይፈልጥን ኢሉ ክኣብዮ ከሎ ተጻሒፉ ኣሎ። ብዛዕባ ቤተ ክርስቲያን እዩ እቲ ምስጢር። ትፈልጡ ዲኹም? ክርስቶስ የሱስ ንርእሱ ምስጢር እዩ። ብስጋ መጺኡ ማንም ክርድኦ ኣይከኣለን። ሓደ ግዜ ንጴጥሮስ ሓቲትዎ፣ ነቶም ደቀ መዛሙርቱ ኣብ ዝርእዩ ዝነበሩ ሓቲትዎም ከምዚ ኢሉ፣ ሰባት ብዛዕባይ እንታይ ይብሉ? ገሊኦም ኤርምያስ ይብሉኻ፣ ገሊኦም ዮሃንስ መጥምቕ ተሲኡ ዝብሉ እውን ኣለዉ፣ ገሊኦም ኤርምያስ ይብሉኻ፣ ገሊኦም ከኣ ሓደ ካብቶም ነቢያት እዩ ይብሉኻ ኢሎም ኣብ ማቴዎስ 16 ምስ ተዛረብዎ፣ እሞ ንስኻትኩም ከ እንታይ ትብሉ? ኢልዎ። ደሓር ጴጥሮስ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ክብሎ ከሎ ኢና ንረኽቦ። ጎይታ እንታይ እዩ መሊሱ? እዚ ሰማያዊ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ። ደጊም ንስኻ ጴጥሮስ ክትበሃል ኢኻ፣ ንማሕበረይ ድማ ኣብዛ ከውሒ እዚኣ ክሃንጻ ኢሉ። ክርስቶስ ዝተገልጸሉ ንጴጥሮስ ብስግኡ በእምሩ ኣይኮነን፣ ኣምላኽ እዩ ገሊጹሉ። ምኽንያቱ ኣብዚ ወንጌል ማቴዎስ እዚ ኣብ ምዕራፍ 11 ካብ ፍቕዲ 25 ክሳዕ ፍቕዲ 27 እንድሕር ኣንቢብኩሞ፣ ነቦ ብጀካ ወዲ ዝፈልጦ የልቦን፣ ንወዲ ድማ ብጀካ ኣቦ ወይስ እቲ ወዲ ክገልጸሉ ዝፈቱ እንተ ዘይኮይኑ ዝፈልጦ የሎን ኢሉ ኣሎ እሞ፣ የሱስ ክርስቶስ ምስጢር እዩ። ስለዚ ርእሱ ባዕሉ ይገልጸልና፣ እግዚኣብሔር ኣቦ ደኣ ንወዱ ይገልጸልና፣ ክርስቶስ ከኣ ባዕሉ ርእሱ ይገልጸልና እምበር፣ ባዕልና ንየሱስ ክርስቶስ ክንፈልጦ ኣይንኽእልን። ስለዚ ኣብ ወንጌል ዮሃንስ ምዕራፍ 6፣ ኣቦ ናባይ ዘይሰሓቦ ዘበለ ናባይ ክመጽእ ኣይክእልን እዩ፣ እቲ ናባይ ዝመጽእ ከኣ ከቶ ንወጻኢ ኣይብሎን እየ ዝበለ። እምበኣር ክርስቶስ ምስጢር እዩ። ኣቦ፣ ሰማያዊ ኣቦ እንተዘይገሊጹልና፣ ወይ ድማ ከምዚ ነዚ ጳውሎስ እዚ ናብ ደማስቆ ክኸይድ ከሎ ነቶም ቅዱሳን ከሳጉግ ኣብ መንገዲ ጸኒሑ፣ "ሳውል፣ ሳውል፣ ንምንታይ ትሰጎኒ ኣለኻ?" ኢሉ ርእሱ ባዕሉ ገሊጹሉ እምበር፣ ባዕሉ ንክርስቶስ ክፈልጦ ኣይከኣለን። ስለዚ ኣምላኽ ዝገለጸሉ እዩ ክርስቶስ ዘለልዮን ዝፈልጦን እምበር፣ ባዕሉ ንክርስቶስ ክፈልጦ ኣይክእልን። ዝፈልጥዎ ነይሮም እንተዝኾኑስ፣ ንጎይታ ክብሪ ኣይምሰቀልዎን ነይሮም ኢሉ ኣብ ቀዳማይ ቆሮንጦስ ካልኣይ ምዕራፍ ቁጽሪ 6ን 7ን ጽሒፉ ኣሎ። ግን ኣምላኽ ነቲ ሕቡእ መዝገብ ባዕሉ ብመንፈሱ እዩ ገሊጹልና ኢሉ ጳውሎስ ክዛረብ ከሎ ንርኢ። እምበኣር ክርስቶስ ምስጢር እዩ። ቤተ ክርስቲያን ድማ ምስጢር እያ። ንዘመናት ኣብ ልቢ ኣምላኽ ተሰዊራ ዝነበረት ምስጢር እያ። ቤተ ክርስቲያን ማለት መን እዮም? እዞም ክርስቶስ ርእሱ ዝገለጸሎም፣ እዞም እግዚኣብሔር ርእሱ ዝገለጸሎም ዝተጸንበርዋ ህያው ዝኾኑ ምስ ክርስቶስ ዳግም ዝተወልዱ ካብ ኣምላኽ ህያዋን ዝኾኑ ምስ ክርስቶስ ብመንፈሱ ዳግም ዝተወልዱ ዝኣከበት ንሳ ማሕበር ኣምላኽ እያ እሞ ንሳ ኣብ ካልኣይ ምዕራፍ ድሮ ጠቒስዋ ኣሎ። ካብዞም ክልተ ኢሉ ካብ ጽርኣውያንን ኣይሁዳውያንን ሓደ ሓድሽ ሰብ ምእንቲ ክፈጥር ንሱ ነዞም ክልተስ ሓደ ዝገበረ ነቲ ኣብ መንጎ ዝነበረ ከልካሊ ቀጽሪ እውን ዘፍረሰ ሰላምና እዩ ኢሉ። ኣብ መንጎ ኣይሁዳውያንን ጽርኣውያንን ወይ ኣህዛብን ብርቱዕ ፍልልይን ጽልእን ሃይማኖታዊ ገደብን ነይሩ እዩ። ግን መስቀል የሱስ ክርስቶስ ኣፍሪስዎ። ነቲ ጽልኢ ንሱ ኸዓ ሕጊ ትእዛዝ ብስርዓት ብስጉኡ ስዒሩ ብመስቀሉ እውን ነቲ ጽልኢ ብኡ ቀቲሉ ንኽልቲኦም ንኣይሁድን ንጽርኣውያንን ወይ ንህዝብን ኣህዛብን ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም ኢሉና። ዝተዓረቐ ብደሙ ዝተዓረቑ ዝተኣከቡላ ንኽልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ንኣኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም ኣበሰሮም። ሓደ ገይርዎም። ክብሪ ንስሙ ይኹን። እዚኦም እዮም ቤተ ክርስቲያን ዝበሃሉ፣ ዳግም ዝተወልዱ። ብሃይማኖቶም ዝምክሑ ይበለን። ኦርቶዶክስ፣ ካቶሊክ፣ ከኒሻ ክብል ኣይወዓለን መጽሓፍ ቅዱስ። ዳግም ዝተወልዱ፣ ብደሙ ሕድገት ሓጢኣት ዝረኸቡ፣ ህይወት ዘለኣለም ብክርስቶስ የሱስ ዝተቐበሉ፣ ምስ ኣምላኽ ብየሱስ ክርስቶስ ዝተዓረቑ፣ ብደሙ እዩ ዕርቂ ዘሎ እሞ ብደሙ ክርስቶስ ናብ ሰማይ ዓሪጉ ኣብቲ መንበሪ ዕርቂ ደሙ ፍሲሱ ምስ ኣምላኽ ዓሪቑና እዩ እሞ እቲ ዕርቂ ብየሱስ ክርስቶስ ዝተፈጸመ ኣሎ። ሳላ ደም ትገንሽል ንሰይጣን ዝሰዓርዎ፣ ሕድገት ሓጢኣት ዝረኸቡ፣ መርገሞም ተሰከመሎም፣ ሓራ ዝወፁ፣ በረኸት ክርስቶስ ዝተቐበሉ፣ ጽሕፈት ዕድኦም ተደምሰሰሎም ናይዛ ማሕበር እዚኣ ኣባላት እዮም። ስለዚ እታ ማሕበር ድማ ከምቲ ካብ ኣዳም ንሄዋን ከቢድ ድቃስ መሰደቀሶ መሰንገለ ወሲዱ ሰበይቲ ሰሪሑ ዘምፅኣሉ፣ ከምቲ ንኣብርሃም ድማ ንደቂ እስራኤል ነቶም ካብኡ ዝውለዱ እሞ መንግስቲ ዝኾኑ እታ ሃገር ከነኣን ትበሃል ከዓ ዘውርሶም ቅድሚ ምሃቡ ከቢድ ድቃስ ዘውደቐሉ እሞ ካብ ኣብርሃም ህዝቢ ዝወፁ፣ ካብ የሱስ ክርስቶስ ድማ ብሞቱ ቤተ ክርስቲያን ተመስሪታ ማለት እዩ። እቲ ድቃስ ናይ ኣዳም ከቢድ ድቃስ ሲ ኣብ የሱስ ክርስቶስ ከም ከቢድ ድቃስ ኣምላኽ ዘውደቐሉ እሞ ካብ መሰንገሊኡ ንኣዳም ሄዋን ዝወፀት ቤተ ክርስቲያን ድማ ዓጽመ ስግኡ ናይ ክርስቶስ እያ እሞ ካብኡ ወፂኣ ብትንሳኤ ማለት እዩ። ኣብ ኤፌሶን 5ይ ምዕራፍ፣ ቁፅሪ 29 30 ሰብ ንስግኡ ይምግቦን ይከናኸኖን እምበር ሓደ እኳ ዝጸልኦ የልቦን። ኣካላት ስግኡ ስለ ዝኾንና ኢሉ ሽዑ ክርስቶስ ከምኡ ንማሕበሩ ይከናኸን ኣሎ። ኣካላት ስግኡ ስለ ዝኾንና እምበኣር ንሕና ከዓ ንክርስቶስ እቶም ኣመንቲ ዓጽመ ስግኡ ኢና። እግዚኣብሔር ተመስገን ይኹን። ከመይ ገይሩ ኸ ካብ ክርስቶስ ኣውፂእና? ከምቲ ካብ ሄዋን ከቢድ ድቃስ፣ ካብ ኣዳም ከቢድ ድቃስ ኣውዲቑ ሄዋን ካብኡ ዘውፅኣ ልክዕ ከምኣ ኸዓ ኢየሱስ ክርስቶስ ከዓ እቲ ድቃስ ተመሲሉ ዘሎ ስሌና ሞይቱ ምስኡ ሞይትና ኣብ ክርስቶስ ተሰዊራ ዝነበረት ንሳ ተገሊፃ ማለት እዩ። ቤተ ክርስቲያን እምበኣር ቅድሚ ምስራት ዓለም ብኢየሱስ ክርስቶስ ዝተመደበት እያ እምበር ብሞቱ ጥራይ ዝተፈጥረት ኣይኮነትን። ከምቲ ሄዋን ኣብ ኣዳም ቅድሚ ከቢድ ድቃስ ምውዳቑ እናተንቀሳቐሰ ከሎ ኣብ ውሽጡ ዝነበረት፣ ከምኡ ድማ ቤተ ክርስቲያን ኣብ ኢየሱስ ክርስቶስ እያ ነይራ እሞ፣ ስለዚ እዩ ኣብ ወንጌል ማቴዎስ ምዕራፍ 16 ንማሕበረይ ኣብዚ ከውሒ እዚ ክሃንፃ እየ ዝበሎ። ገና ኣይተሰቕለን ነይሩ ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 16። ትፈልጡ ዲኹም ኣብ ዘፍጥረት ምዕራፍ 1 ቁጽሪ 26 እንተኸድና ቅድም ሓደ ከም ዝፈጠረ፣ እግዚኣብሔር ኣምላኽ ድማ ብመልክዕና ከም ምስልና ሰብ ንግበር በለ። ብመልክዑ ኸዓ ሰብ ፈጠረ እዩ ዝብል። ቅድም ሓደ ነጸላ ቁጽሪ ገይሩ እዩ ተዛሪቡ ዘሎ። ስለዚ ቅድም ሰብኣይ ፈጢርዎ፣ ድሓር ከዓ ካብቲ ሰብኣይ እታ ሰበይቲ። ስለዚ ቅድም ክርስቶስ መጺኡ ብስጋ፣ ድሓር ድማ እታ ማሕበር ድማ ካብ ክርስቶስ ብሞቱ። እግዚኣብሔር ተመስገን ይኹን። እምበኣር ቅድም ክርስቶስ ምስጢር እዩ፣ ካልኣይ እታ ቤተ ክርስቲያን ድማ ምስጢር እያ። ሳልሳይ ኣብ ቁጽሪ 9 ገሊጽዎ ዘሎ ኣብዚ ኤፌሶን፣ እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ እንታይ ምስጢር መጋቢነት እውን ከመይ ምዃኑ ንኹሎም ከብርሃሎም ተዋህበኒ። እዚ ኸዓ ካልእ እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነት፣ ናይ ጸጋ መጋቢነት። ስለዚ እዩ ኣብ ቲቶስ ምዕራፍ 2 ቁጽሪ 11 ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ምድሓን ኣምጺኡ ዝብል፣ ንህዝብን ኣህዛብን፣ ንኣይሁዳውን ንጽርኣውን፣ ንጸሊም ንጻዕዳ፣ ንተባዕታይ ንኣንስታይ፣ ንኣፍሪቃዊ ንኤውሮጳዊ፣ ንኤስያዊ ንኣሜሪካዊ፣ ንኹሉ ምድሓን ዘምጽእ፣ ንዘለኣለም ኣብ ኩሉ ዝፈጠረ ኣምላኽ ተሰዊሩ ዝነበረ። ትፈልጡ ዲኹም? እዚ ጸጋ እዚ ኣብ ዘመናት ሙሉእ ንሰብ ኣይተዋህበን። ብሰብ፣ ሰብሲ ብጸጋ ክድሕን፣ ብኸምኡ ብግብሩ ዘይኮነስ ብጸጋ። ብግብረይ ክድሕን እየ ትብል እንተ ደኣ ኾንካ፣ እዚ ካብ ዘለኣለም ተሰዊሩ ዝነበረ ኣብ ልቢ ኣምላኽ መጋቢነት ትኽሕዶ ኣለኻ፣ ትስርዞ ኣለኻ፣ ትጋገ ኣለኻ፣ ትስሕት ኣለኻ። ስለዚ እዚ ኣምላኽ እታ እንታይ ኢሉ? እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነት እውን ከመይ ምዃኑ ንኹሎም ከብርሃሎም ተዋህበኒ እዩ። ኣብ ኣምላኽ ተሰዊሩ ዝነበረ ናይ ጸጋ ኣምላኽ ካብ ልቡ ተበጊሱ ንሰብ ዝገብረሉ፣ ብኸምኡ ኣብ ሓጢኣት ዝሃለወ፣ ኣብ መርገም ዘሎ፣ ኣብ ጥፍኣት ዝርከብ እዞም ኣህዛብሲ ከድሕኖም ከሎ እግዚኣብሔርሲ ብጸጋ ድሒንዎም። ንኣይሁድ ብጸጋ ድሒንዎም። ነዞም ጣዖት ከምልኹ ዝጸንሑ፣ ክጫማለቑ፣ ኣብ ርኽሰት፣ ኣብ ሞት፣ ኣብ ጥፍኣት፣ ኣብ ጥንቆላ ዝጸንሑ ሰባት፣ ኣብ ነውራም ዝኾነ ግብሪ ርኽሰት ዝጸንሑ ሰባት ብጸግኡ ከድሕኖም ከሎ ኢና ንርኢ። ካብ ግብሮም ኣይኮነ፣ ካብ ሃይማኖቶም ኣይኮነ፣ ካብ ጽድቆም ኣይኮነ፣ ብኸምኡ ጸጋ ብኸምኡ። ስለዚ እዚ ኣብ ቲቶስ ምዕራፍ 2 ካብ 11 ክሳብ 14 ኣንብብዎ። ካልኣይ ምስክር፣ ካልኣይ ጢሞቴዎስ ምዕራፍ 1 ቁጽሪ 9 ክሳብ 11፣ እዚ ድማ ኣስተውዒልኩም ስምዑኒ። ካልኣይ መልእኽቲ ጳውሎስ ናብ ጢሞቴዎስ ምዕራፍ 1 ካብ 9 ክሳብ 11። ኣምላኽ ኢሉ፣ ኣስተውዕሉ፣ ብፍቓድ ርእሱ፣ ባዕሉ ካብ ርእሱ ተበጊሱ፣ ብፍቓድ ርእሱን በቲ ብክርስቶስ የሱስ ቅድሚ ዘመናት ዓለም እተዋህበና ጸጋን ኣድሓነና። ብክርስቶስ የሱስ እተመደበ መኣስ? ቅድሚ ምስራት ዓለም። ጸጋ ብኡ ተዋህበ። ጸጋ መኣስ ተዋህበ? ቅድሚ ዘመናት ዓለም፣ ቅድሚ ኣዳም ምፍጣሩ ተዋህበና ጸጋን ኣድሓነና። ብቅዱስ ጽውዓ እውን ጸውዓና እምበር ብግብርና ኣይኮነን። ሕጂ ግና ብምግሃድ መድሓኒና የሱስ ክርስቶስ ተገልጸ። እቲ ጸጋ ተገሊጹ፣ ጸጋ ኣምላኽ ተገሊጹ። ካብ ዝኾነ ዓዘቕቲ ሓጢኣት ከንጽህ ከልዕል ዝኽእል ናይ እግዚኣብሔር ሓይሊ፣ ናይ እግዚኣብሔር ክእለት፣ ናይ እግዚኣብሔር ረድኤት ጸጋ ቅድሚ ዘመናት ኣብቲ ኩሉ ዝፈጠረ ኣምላኽ ተሰዊሩ ዝነበረ እግዚኣብሔር ተመስገን ይኹን። እዚ ኣብ ቀዳማይ ጴጥሮስ ድማ መበል ሳልሳይ ምስክር ገሊጽዎ ኣሎ። ቀዳማይ ጴጥሮስ እቶም ዝሓለፉ ነቢያት ኣገልገልቲ እግዚኣብሔር ኣብ ብሉይ ኪዳን መርሚሮሞ ንዓኦም ከም ዘየገልገሉ ተገሊጹ ኣሎ። ካብ ቁጽሪ 9 ቀዳማይ ምዕራፍ ቀዳማይ ጴጥሮስ ምዕራፍ 1 ካብ 9፣ ካብ 10 ከንብቦ። እቶም ብዛዕባ እቲ ንዓኻትኩም እተመደበ ጸጋ፣ ንዓና ተመዲቡልና፣ ንዘመናት ተዓቒሩልና ዝጸንሐ ጸጋ፣ እቶም ብዛዕባ እቲ ንዓኻትኩም እተመደበ ጸጋ እተነበዩ ነቢያት፣ ብዛዕባ እዚ ምድሓን እዚ ብኡ እንድሕነሉ ጸጋ ደለዩን መርመሩን። እግዚኣብሔር ተመስገነ ይኹን። እቲ ኣባታቶም ዝነበረ መንፈስ ክርስቶስ ብስቓይ ክርስቶስን በቲ ብድሕሪኡ ዘሎ ክብርን ቀዲሙ ከም ዝመስከረ፣ መንፈስ ክርስቶስ ኣብኦም ኮይኑሲ ናይቲ ዝመጽእ ብክርስቶስ ዝግበርሲ ሓቢርዎም። እቲ መንፈስ ኣብኦም ዝነበረ ናይ ክርስቶስ መንፈስ ድሮ ቅድሚ ክርስቶስ ምምጽኡሲ ብናይ ክርስቶስ መንፈስ፣ ክርስቶስ ናይ ዘለኣለም ኣምላኽ ከም ዝኾነ መንፈሱ እውን ኣብኣቶም ይዓዪ ከም ዝነበረ ምስክር እዩ። ክርስቶስ ኣምላኽ እዩ። ንኣንፊ መንገደይ። እቲ ኣባታቶም ዝነበረ መንፈስ ክርስቶስ ብስቓይ ክርስቶስን በቲ ብድሕሪኡ ዘሎ ክብርን ቀዲሙ ከም ዝመስከረ፣ ክርስቶስ ከም ዝሳቐ እሞ ናብ ክብሪ ከም ዝኣቱ፣ ከም ዝዓርግ ነቢያት ጽሒፎም ነይሮም። ነየናይ ወይስ ንኸመይ ዝበለ ዘመን ከም ዘመልከተ እናመርመሩ፣ ንኣኻትኩም እምበር ንርእሶም ከም ዘየገልገሉ ተገልጸሎም። እዚ እውን በቶም በቲ ካብ ሰማይ እተላእከ መንፈስ ቅዱስ ገይሮም ወንጌል ሰበኹልኩም፣ ሕጂ ተነግረልኩም መላእኽቲ ናብኡ ክጥምቱ ይብህጉ እዮም። ናይ ጸጋ ወንጌል እዚ ንዘይምጥፋእን ንህይወትን ንዘይምጥፋእን ድማ ብወንጌል ናብ ብርሃን ዘውፅኦ ኢልዎ ዘሎ እቲ ጸጋ እዩ። ናይ ጸጋ ወንጌል ኢና ንሰብኽ ኣብ ሓድሽ ኪዳን። ኣብ ሓድሽ ኪዳን እተገልጸ ምስጢር፣ ክርስቶስ ምስጢር እዩ። ቤተ ክርስቲያን ምስጢር እያ። ጸጋ ኣምላኽ ድማ ኣብቲ ኩሉ ዝፈጠረ ኣምላኽ ንዘመናት ተሰዊሩ ዝነበረ ንዓይ ንዓኻትኩምን ብኸምኡ ካብ ርእሱ ተበጊሱ ንዓይ ንዓኻትኩም ከድሕነና እግዚኣብሔር ካብ ልቡ ተበጊሱ ባዕሉ ተበጊሱ ደኣ ኣድሒኑና እምበር ንሕና ግብርና ስለ ዝጸበቐ ንሕና ንኣምላኽ ስለ ዝማረኽናዮ ኣይኮነን። ፈትዩ ብፍታው ፍቓዱ እግዚኣብሔር ተመስገን ይኹን። ክብሪ ንስሙ ይኹን። እምበኣር ብጸጉኡ ኢና ንድሕን፣ ብጸጉኡ ኢና ኸዓ ንፍወስ፣ ብጸጉኡ ኢና ኸዓ ንናገፍ፣ ብጸጉኡ ኢና ኸዓ ሃዋርያዊ ጸጋ፣ ወንጌላዊ ጸጋ፣ ናይ መምህር ጸጋ፣ ናይ ጉስነት ጸጋ ንቕበል። ኩሉ ጸጋ እዩ። ማንም በዚ ክምካሕ ዝኽእል የለን። ስለዚ ተመሊሱ ንውዳሴ ክብሪ ጸጉኡ ይኹን። ተመሊሱ እቲ ጸጋሲ ንዕኡ ዝውድሶ ንዕኡ ዘኽብር ደኣ ይኹን እምበር እንንየተሉን እንምክሓሉን እንወዳደረሉን ክኸውን ፈጺሙ ዘይግባእ እዩ። እምበኣር ኣሕዋተይ፣ ቀዳማይ መልእኽቲ ጴጥሮስ ካብ ቁጽሪ 10 ክሳዕ 12 ኣንቢበ እየ እሞ ውርድ ኢለ ድማ ቁጽሪ 20 ንሱ ኢሉ ብዛዕባ የሱስ ክርስቶስ ቅድሚ ምስራት ዓለም ተመደበ፣ ኣብ መወዳእታ ዘመን ግና ምእንታኻትኩም ተጋህደ። እግዚኣብሔር ተመስገነ ይኹን። የሱስ ክርስቶስ መድሓኒና ምስጢር እዩ። ስለዚኦም ብዙሓት ሰባት ንየሱስ ክርስቶስ ስለ ዘይፈልጥዎ ገሊኦም ይጸርፍዎ፣ ገሊኦም መድሓኒ ምዃኑ ኣይተረድኦምን፣ ገሊኦም ነይሩ ዶ ኣይነበረን ዝጠራጠርዎ ኣለዉ። ንሕና ግና ንነግረኩም ኣለና። ብነቢያት ክምስከረሉ ጸንሐ። እንሆ ድንግል ክትጠንስ እያ፣ ወዲ እውን ክትወልድ እያ ተባህለሉ። የሱስ ክርስቶስ መጺኡ፣ ቃል ስጋ ኮይኑ፣ ማንም ግን ኣይፈለጠን። ኣቦ ዝገለጸሉ እንተዘይኮይኑ ናብኡ ዝመጸ የለን። ስለዚ የሱስ ክርስቶስ ኣብ ማቴዎስ፣ እዚ ካብ ብልሃታትን ኣስተውዓልትን ስለ ዝሓባእካዮ፣ ንህፃናት ግና ስለ ዝገለጽካዮ፣ እወ ኣቦየ፣ ስምረትካ ከምኡ ስለ ዝኾነ የመስግነካ ኣለኹ ኢሉ። ኣምላኽ ዝገለጸሉ እንተዘይኮይኑ ንየሱስ